بتزمت ولدو متيولو تنسو بعجب متقبلو هاي بتزردو زفلتو مرحبا بالحان مساء ويلكم فيلكومن بنفينو تنبلو عبو نقدر حبو ما يوعينا قرو نحسبو نبلعيو نستيو نزقبو نمامكو قابن دربو نسنيو نخببو بتروبا بتقبو مسعبيخ عجبو يمهار يزنعيو ينببو تبهلي تاريخ عدبو عدرخا نبلو نلابو عدرخا أحلفكا غيتهبو نحلاف مقدي نودبو ናይ ኢኳቶሪያል ጊኒ ፕሬዝዳንት ቴዎድሮ ኦቢያንግ ንጉየማ ናይ ቀረባ ዘመድ ዝኾነ ባልታዛር ቅድሚ ኣዋርሕ ናይ ባዕሉ ጽዩፍ ቪድዮታት ኣብ ማሕበራዊ መራኸቢታት ምስተበተኖ ኣብ መላእ ዓለም መዛረብ ርእስቲ ኮይኑ ከም ዝነበረ ዝዝከር ኮይኑ ቤት ፍርዲ ሎሚ ብምጥፍፋእ ገንዘብ ን8 ዓመታት ክእሰር ፈሪድዎ። ባልታዛር ኢባንግ ኢንጎንጋ ናይ ኢኳቶሪያል ጊኒ ሃገራዊ ናይ ፋይናንስ ኤጀንሲ ሓላፊ እዩ ነይሩ። ቤት ፍርዲ ከዓ ገንዘብ መንግስቲ ናብ ናይ ግለ ጥቕሚ ኣውዒሉ ብዝብል ክሲ ንዓመታት ኣብ ቀይዲ ክጸንሕ ብይን ኣሕሊፉሎ። ባልታዛር ኣብ ሃገሩ ከም ሓደ ምልኩዕ ሰብ እዩ ዝሕሰብ። በዚ ምኽንያት እውን ብቤሎ ዝብል ቅጽል ስም እዩ ዝፍለጥ። ኣብቲ ንቓልዕ ዝወፀ ጽዩፍ ምስልታት ምስኡ ዝሙት ዝፈጸማ ደቂ ኣንስትዮ ኣንስቲ ናይቲ ሃገር ላዕለዎት ሓለፍትን ኣዝማዶምን ስለ ዝነበራ እቲ ጉዳይ ህዝቢ ክቀባበለሉ ምኽንያት ኮይኑ ነይሩ። ባልታዛር እቲ ቪድዮ ክዝርጋሕ እንከሎ ድሮ ኣብ ቤት ማእሰርቲ እዩ ነይሩ። ማእለያ ዘይብሉ ገንዘብ ብምስጢር ኣብ ሓንቲ ደሴት ኣስጊሩ ስለ ዝቐመጠ እዩ ከዓ ብመንግስቲ ንምርመራ ተታሒዙ። ነዛ ብነዳዲ ሃብታም ዝኾነት ኢኳቶሪያል ጊኒ ዝመርሕ ዘሎ ውልቀ መላኺ ቴዎድሮ ኦቢያንግ ንጉየማ ካብ 1979 ኣትሒዙ ኣብ ስልጣን ዝጸንሐ መራሒ እዩ። ንባልታዛር ከዓ ኣኩ እዩ ዝበፅሖ። ባልታዛር ኣጠፋፊእካዮ ተባሂሉ ዝተኸሰሰሉ መጠን ገንዘብ ካብ 9 ክሳብ 220,000 ዶላር ይግመት። ንሱ ኣብዚ እዋን ናብቲ ኣብ ርእሰ ከተማ ኢኳቶሪያል ጊኒ ዝርከብ ብላክ ቢች ተባሂሉ ዝጽዋዕ ዝኸፍአ ቤት ማእሰርቲ ተላኢኹሎ። እዚ ቤት ማእሰርቲ ናይቲ ሃገር ተቃወምቲ ብብዝሒ ዝሰቀይሉ ቤት ማእሰርቲ ከም ዝኾነ እዩ ዝንገረሉ። ቤት ፍርዲ ብዘይካ ናይ 8 ዓመታት ማእሰርቲ ከም ተወሳኺ እውን 220,000 ዶላር ገንዘባዊ መቕጻዕቲ ንባልታዛር ኣሰኪምዎ ኣሎ። እቲ ሕማቕ ቪድዮታት ናይ ባልታዛር ሞባይላትን ኮምፒተራትን ምስ ተፈተሸ ኣብ ሒደት መዓልታት እዩ ብመንገዲ ቴሌግራም ተዘርጊሑ። ዓለም ብቴሌግራም ክትቀባበለሉ እንከላ ኣብ ውሽጢ ኢኳቶሪያል ጊኒ ከዓ ብመንገዲ ዋትሳብ እዩ ናብ ህዝቢ ፋሒሉ። ባልታዛር ምናልባት ነዚ ሕጂ ኣብ ስልጣን ዘሎ መራሒ ተኪኡ ኣብ ቀረባ እዋን ስልጣን ክጭብጥ እዩ ዝብል ትጽቢትን ግምትን ነይሩ። ኮይኑ ግን ባልታዛር ብኸምዚ መልክዕ ተዋሪዱ ናብ ቤት ማእሰርቲ ወሪዱሎ። ገለ ወገናት እቲ መራሒ ሃገር ኮነ ኢሉ ስልጣኑ ንምንዋሕ ዘዋርዶ ተንኮል እዩ ዝብል ርእይቶ ኣለዎም። መለኽቲ ወላ እውን ኣብ ልዕሊ ኣዝማዶም ምሕረት የብሎምን። ብዛዕባ እዚ ንኢኳቶሪያል ጊኒ ዝመርሕ ዘሎ ውልቀ መላኽን እታ ሃገርን ግን እንታይ ንፈልጥ? እስኪ ገለ ክንብል። ኣብ ምዕራብ ኣፍሪካ ዝተፈላለያ ብጊኒ ዝጅምር ወይ ዝውድእ ኣስማት ዘለወን ሃገራት ከም ዘለዋ ንፈልጥ ኢና። ንሎሚ ግን ብዛዕባ ኣብዚ እዋን ኣብ መላእ ዓለም ኣዘራራቢት ኮይና ዘላ ኢኳቶሪያል ጊኒ ኢና ክንዛረብ። እዛ ሃገር ስፍሓታ ካብ ኤርትራ ብ4 ዕጽፊ ትንእስ። እዛ 28,000 ኪሎ ሜትር ጥራሕ ስፍሓት ዘለዋ ኢኳቶሪያል ጊኒ ብዘይካ ኣብ ቀንዲ ሰፊሕ መሬት እንተላይ ብደሴታት ዝቆመት ሃገር እያ። ቁፅሪ ህዝባ ከባቢ 1.5 ሚልዮን ኮይኑ ኣዝዩ ውሑድ እዩ። ስማ ግን ኣብ ዝተፈላለየ ኣጋጣሚታት ብሕማቕ ክለዓል ጸኒሑን ኣሎን። ኢኳቶሪያል ጊኒ ኣብ ዓለም ካብ ዘለዉ መራሕቲ እቲ ዝነውሐ ኣብ ስልጣን ዝጸንሐ መራሒ ዘለዋ ሃገር ከም ዝኾነት ክንገልጽን ብዛዕባኡ ገለ ክንብልን ሓሪና ኣለና። ፕሬዝዳንት ቴዎድሮ ኦቢያንግ ንጉማ ካብ 3 ነሓሰ 1979 ዓመተ ምህረት ንድሓር ን45 ዓመታት ንኢኳቶሪያል ጊኒ ይመርሓሎ። እቲ ዝገርም እዚ መራሒ ናብ ስልጣን ዝመጻሉ ኣገባብ ነቲ ቅድሚኡ መራሒ ኢኳቶሪያል ጊኒ ዝነበረ ሓወብኡ ብምዕላዊው ስልጣን ጨቢጡ። እቲ ዝተዓልወ መራሒ ድሕሪ ነጻነት ኢኳቶሪያል ጊኒ ቀዳማይ መራሒ ዝነበረ ኮይኑ ነታ ሃገር ኣብ ፍጹም ምልካዊ ስርዓት ሸሚሙ ብዘስካሕክሕ ምሕደራ እዩ ዘመሓድራ ነይሩ። እዚ መራሒ ፍራንሲስኮ ንጉማ እዩ ዝበሃል ነይሩ። ንሱ ንባዕሉ ኣምላኽ ከም ዝኾነ ይኣምን ነይሩ ጥራሕ ዘይኮነ ህዝቢ ኢኳቶሪያል ጊኒ እውን
ከም ፈጣሪኦም ክርእይዎ የገድዶም ነይሩ። እቲ ንነፍሱ ፍሉይ ተኣምራታዊ ሰብ ኢሉ ዝገልጽ ዝነበረ ፍራንሲስኮ ኣብ ሃገሩ ንእምነት ክርስትና ኣጊዱ ቤተ ክርስቲያናት ዓፂዩ ንመራሕቲ ሃይማኖትን ኣሲሩ ኣጋፊዑን ቀቲሉን ብዘይካዚ ንኹለን ናይ ግሊ ቤት ትምህርትታት ብምዕጻው ንሱ ከም ኣምላኽ ዝምለኸሉ ፕሮፓጋንዳ ዝሰብካ ናይ መንግስቲ ቤት ትምህርትታት ከፈተ። እዚ ኩሉ እናገበረ ግን ብወዲ ሓዉ ዕልዋ መንግስቲ ተፈጺምዎ ካብ ስልጣን ወሪዱ እውን ብሰላም ክነብር ኣይከኣለን። ገዛእ ወዲ ሓዉ ማሪኹ ናብ ቤት ፍርዲ ኣብፂሕዎ። ብምጽናት ዓሌት ማለት ጆኖሳይድ፣ ግህሰት ኣንጻር ሰብኣውነትን ካልኦት ዓበይቲ ገበናትን ተኸሲሱውን ኣብ መጋባእያ ደው በለ። እቲ ቤት ፍርዲ ነቶም ገበናት ስለ ዝኣመነሎም ንመራሒ ኢኳቶርያል ጊኒ ነበር ብሞት ክቕፅዕ ወሰነ። ብዕለት 29 መስከረም 1979 ከኣ ኣብ ርእሰ ከተማ ኢኳቶርያል ጊኒ ኣብ ከተማ ማላቦ ተረሺኑ። ፍራንሲስኮ ብወዲ ሓዉ ተዓልዩ ብመርሸንቲ ምስ ተቐትለ እንሆ ኢኳቶርያል ጊኒ ካብቲ ቀዳማይ ብዘይ ሓይሽ ሰብ ን45 ዓመታት ትመሓደር ኣላ። ጉድ ናይዚ ሃገር ግን በዚ እውን ኣየብቅዕን። እዚ ሕጂ ዘሎ መራሒ ድሕሪ 45 ናይ ስልጣን ዓመታት ከም ምክትሉ ንወዱ ኣቐሚጥዎ ኣሎ። እዚ ብቕጽል ስሙ ቴዎድሪን ብምባል ዝጽዋዕ ውላድ እዚ መራሒ ስሙ ብተደጋጋሚ ብብልሽውና ይለዓል። ንሱ ኣብ ከም ፈረንሳን ሕብራት መንግስታት ኣሜሪካን ዝበላ ሃገራት ብዋጋ ሚልዮናት ዝግመት ናይ ባዕሉ ኣባይትን ውልቃዊ ነፈርትን ይውንን። ኣዝየን ፍሉያትን ክብሪ ዘለዎን መካይንን እውን ኣለዎ። ኣብ ከም በዓል ኒውዮርክ ዝርከቡ ፍሉያት ሆቴላት ንለይቲ ዓሰርተታት ኣሽሓት ዶላር እናኸፈለ ይሓድር። ኣብዚ እዋን ፈረንሳ፣ ስዊዘርላንድ፣ ኣሜሪካ ኣብ ልዕሊ እዚ ውላድ ውልቀ መላኺ ንሱ ኣብዚ የለወሉ ናይ ፍርዲ መስርሕ ኣካይደን ኣለዋ ጥራሕ ዘይኮነ ንብረቱ እውን ሃጊረን እየን። እዚ ብብልሽውና ዝተቆማጥዐ ውላድ ውልቀ መላኺ ኣብታ ኣቦኡ ን45 ዓመታት ዝመለኻ ኢኳቶርያል ጊኒ ጽንፂ ዓይዕንቱ ዘንፍረሉ የለን። ኩሉ ጸጋታት እታ ሃገር ኣብ ድላዩን ከም ድላዩን ይዝብትኖ። ኢኳቶርያል ጊኒ ኣብ ከርሳ ዕቑር ሃብቲ ነዳዲ ስለ ዝረኸበት ደሓን ዝኾነ ናይ ወፃኢ ሸርፊ ትሰርሕ ሃገር እያ። እቲ ምስኪን ህዝባ ግን ክሳብ ሕጂ ኣብ ትሕቲ ከቢድ ድኽነትን ድንቁርናን እዩ ዝነብር። ውልቀ መላኺ ኢኳቶርያል ጊኒ ንሓወብኡ ካብ ስልጣን ዓልዩ ቀቲሉ ንባዕሉ ኣብ ስልጣን ን45 ዓመታት ተቐሚጡ ከይኣኽሎ ንውላዱ ከዓ ከም መተካእትኡ ምክትል መራሒ ሃገር ገይሩ ኣቐሚጥዎ ኣሎ። ጋዜጣዊ መግለጺ መጸዋዕታ ንምቋም ኮሚሽን ምዝገባን ምርጫን ህዝቢ ኤርትራ ብብረታውን ሰላማውን ቃልሲ ኩሉ ዓይነት መስዋዕቲ ከፊሉ ብህዝበ ውሳነ ዝተሰነየ ሃገራዊ ነጻነት ኣረጋጊጹ እዩ። ይኹን እምበር ዝሓለፉ 34 ዓመታት ንኩሉ መስዋዕትን ዋጋ ቃልስን ነጻነትን ዝተኣትወ መብፅዓን ብምጥላም ስልጣን ዝተቆጻጸረ ጉጅለ ጸረ ህዝቢ መስመር ተኸቲሉ ኩሎም ሰብኣውን ኣድማሳውን መሰላት ህዝቢ ኤርትራ ብምግሃስ ኣብ ጸልማት ምልካዊ መግዛእቲ ንነብር ኣለና። እዚ ብኩሉ መዳይ መላእ ሃገርና ናብ ዕፁ ቤት ማእሰርቲ ብምቕያር መወዳእታ ዕድል ሃገርና ኣብ ኢድ ሓደ ጸቢብ ጉጅለ ወዲቑ ይርከብ። ነዚ ንመጻኢና እውን ምኹኒ ሓደጋ ኮይኑ ዘሎ ምልካዊ ስርዓት ዘካይዶ ዘሎ ኩሉ መዳያዊ ዕንወት ሃገርና ንምቕያር ብኣግኡ ናይ ለውጥን ምድሓን ሃገርን ዕላማ ብምግባር ክቃለሱ ዝጸንሑ ተቓለስቲ ንለውጢ ብዝመሰሎምን ብዝተፈላለየ ኣወዳድባታትን ክቃለሱ ጸኒሖምን ኣለውን። ዛጌት ተቃልሲ ምስ ኩሉ ሕጽረታቱ ህዝብና ምብርባርን ምንቕቓሕን በቲ ሓደ ወገን ነቲ ጨካን ስርዓት ከዓ ኣብ ቅድሚ ማሕበረሰብ ዓለም ከም ዝቃልዓ ምግባር ልዑል ኣበርክቶ ገይሩ እዩ። ኮይኑ ግን ሃገርና ካብቲ ተጻዒንዋ ዘሎ ጸረ ህዝቢ ጉጅለ ብምእላይ ኤርትራ ናይ ኩሎም ደቃ ሃገር ክትከውን ዘኽእላ ናይ መወዳእታ ዓወት ንምጉንጻፍ በብወገኑ ዝካየድ ዘሎ ቃልሲ ንፍትሓዊ ለውጢ ናብ ሓደ ጥርኑፍ ሃገራዊ ሓይሊ ክፍጠር ስለ ዘይከኣለ ስቃይ ህዝብናን ሃገርና ናብ ምንዋሕ ምኽንያት ኮይኑ ኣሎ። ካብ ህዝብና ይኹን ነዚ ቃልሲ ክዕወት ዝደልዩ ኣካላት ማሕበረሰብ ዓለም ከዓ ጥርኑፍ ሃገራዊ ኣካል ክፍጠር ተደጋጋሚ ጻውዒት ከቕርቡ ጸኒሖምን ኣለውን።
ካብዚ ብምንቃል ነዚ ኣብ ዕላማ ዘይተፈላለየ ሰፊሕ ግን ከኣፋሕ ዝበለ ናይ ለውጢ ቃልሲ ዓቕምታቱ ብምጥርናፍ ሃገርን ህዝብን ንምድሓን ዝበቅዕ ጥርኑፍ ሃገራዊ ኣካል ክንምስርት ዘይምኽኣልና ዝኸፈልናዮ ዋጋ ዓቢ ምዃኑ ብምግንዛብ ኣብ ታሕቲ ኣስማተን ተጠቕሳ ኤርትራውያን ተበግሶ ወሲደን ነዚ ሃገራዊ ሓይሊ ንምምስራት ዝሰርሕ ናይ ምዝገባን ምርጫን ኮሚሽን ክቐውም ፃውዒት ኣቕሪበን ኣለዋ ኣብዚ ብቐጥታ ናብ ተግባራውነት ወሲዱ ነዚ ሃገርናን ህዝብናን ወዲቖሞ ዘለዉ ዝሕዝን ተርእዮ ንምልዋጥ ዝበህጉ ኤርትራውያን ተቓለስቲ ንፍትሒ ዝሳተፍዎ መድረኽ ምድላዋቱ ኣብ ምዝዛም ኣንፈት በፂሑ ከም ዘሎ በዚ ጋዜጣዊ መግለፂ ንሕብር በዚ መሰረት እዚ ንኩሎም ኤርትራውያን ተቓለስቲ ንፍትሒ ዝቐርብ ዘሎ ፃውዒት ምእንቲ ታሪኽናን ቃልስናን ከምኡውን ዕላማታት ለውጢ ኣብ ሃገርና ንምዕዋት ዝተበገሰ ቀዳማይን ናብ ግብራዊ ስራሕ ክወስደና ዝኽእል ምጥርናፍ ሓይልታት ቃልሲ ናይ ኤርትራ ኣብ ዕለት 30 ነሓሰ 2025 ዘካይድ ናይ ምዝገባን ምርጫን ኮሚሽንን ብምቋም ንምስረታ ሃገራዊ ሓይሊ ዘሳልጥ ዋዕላ ክግበርን ኩልኹም ተቓለስቲ ሃገራውያን ፍትሒ ተሳትፎኹም ከተረጋግፁ ፃውዒት ቀሪቡሎ ኣብ ታሕቲ ብዝሰፈረ ኢሜይልን ናይ ጉግል መላገቢ ናቢሉ ናይ ተሳትፎ ቆጥዒ ክትመልኡ እውን በብወገኑ ተላኢኹ ዘሎ ናብዚ ጋዜጣዊ መግለፅን እውን ይሕብር መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ بذكريات كبراب النترالوات التقرب مدبيا كفوتي لساني من يزعج وني هاي سجدن علي عبطاقوت ملاخي قطاوخ قنا مستلي فتحي